በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 11 ግንቦት በዚህ ዕለት እዚ አምሳለ ስራፊኤል ዝኾነ ቅዱስ ያሬድ ማህሌታይ ዝተሰወረሉ ዕለት እዩ። ቅዱስ ያሬድ ካብ አብኡ አብዩድ ወይ ከዓ ይስሐቅ አዲኡ ድማ ክርስቲና ወይ ከዓ ታውክልያ ኣብ አክሱም ተወልደ። እዚ ቅዱስ አቦ እዚ ካብ ወገን አባ ጌዴዎን እዩ። አብኡ ወዲ 7 ዓመት እንከሎ ስለ ዝሞተ ድማ አዲኡ ናብ አባ ጌዴዎን ወሰደቶ። አባ ጌዴዎን እውን ንቅዱስ ያሬድ ናይ ሃይማኖት ትምህርቲ ክምህርዎ ጀመሩ። እንተኾነ ቅዱስ ያሬድ ነቲ ዝወሃቦ ዝነበረ ትምህርቲ ክቕበሎ ይኹን ከጽንዖ ኣይከኣለን። አባ ጌዴዎን ድሕሪ ብዙሕ ግዜ የጽንዖ ይኸውን ብምባል ከይተሓለሉ ንብዙሕ ዘመን መሃርዎ። እንተኾነ ቅዱስ ያሬድ ከጽንዖ ኣይከኣለን። ካብ ግዜታት ሓደ መዓልቲ አባ ጌዴዎን ክንድዚ ዝኣክል ዘመን ተማሂሩስ ምጽንዓዊው ኢሎም ሓሪቖም ንቅዱስ ያሬድ ክሳዕ ዝሕሞ ወቕዕዎ። ቅዱስ ያሬድ ድማ በቲ ዝተወቕዖ ኮርዩ ኣብ ሓደ ጫካ በረኻ ኸይዱ ኣብ ትሕቲ ሓንቲ ኦም ከፍ በለ። ኣብ ትሕቲ እታ ኦም ኣጽሊሉ እንተሎ ድማ ሓደ ጻጸ ናብታ ኦም ይድይብ እሞ ኣብ ፍርቂ ምስ በጽሐ ከዓ ይወድቕ። ተመሊሱ ይድይብ ይወድቕ። ከምዚ እናበለ ንነዊሕ ግዜ እናደየበን እናወደቐን ጸኒሑ ኣብ መወዳእታ ግና ተስፋ ከይቆረጸ ብዝገበሮ ተደጋጋሚ ፈተነታት ተዓዊቱ ናብ ጫፍ እታ ገረብ ሓኾረ። ሽዑ ቅዱስ ያሬድ ትግሃትን ተስፋ ናይ ዘይምቑራጽን ናይቲ ጻጸ ብተደጋጋሚ ብዝገበሮ ፈተነ ናብ ዓወት ከም ዝበጽሐ ርዩ ናብ መምህሩ አባ ጌዴዎን ከይዱ አባ በዲለኩም እየ ይቕረ ግበሩለይ በሎም። ንሶም እውን ብሓጎስ ተቐበልዎ። ብድሕሪ እዚ ቅዱስ ያሬድ ብብርቱዕ ብኽያትን ጸሎትን ናብ እግዚአብሔር ለመነ እሞ እግዚአብሔር ከዓ ጸሎቱ ሰሚዑ ንትምህርቱ ገለጸሉ። ኣብ ሓፂር ግዜ ናይ ብሉይን ሓዲስን መጻሕፍቲ ተማሂሩ ብዓወት ፈጸመ። ማዕረግ ዲቁና ተሸይሙ ንእግዚአብሔር እውን ከገልግል ጀመረ። እግዚአብሔር ድማ ኣዝዩ ፈተዮ እሞ ካብ ገነት ኤዶም 3 ኣዕዋፍ ልኢኹ ብናይ ሰብ አንደበት ከም ዝዛረብኦ ብምግባር ምስኣተን ሒዞንኦ ናብ ሰማያዊት ኢየሩሳሌም ከዳ። ኣብኡ ድማ እቶም 24 ካህናተ ሰማይ ዘመስግንዎ ማህሌታት ተማህራ። ብድሕሪ እዚ ካብታ ሰማያዊት ኢየሩሳሌም ናብ መሬት ኣብ አክሱም ዝነበረት ቤተ ክርስቲያን ብ3 ሰዓት ኣተወ። ብዓብይ ድምፂ ድማ ሃሌሉያ ለአብ፣ ሃሌሉያ ለወልድ፣ ሃሌሉያ ለመንፈስ ቅዱስ እናበለ ከመስግን ወዓለ። ንድምፁ ዝሰምዑ ካብ ንጉስ ጀሚሮም ኩሎም ናብኡ መፁ። ምሉእ መዓልቲ እውን ክሰምዕዎ ወዓሉ። ብድሕሪ እዚ ካብ ዓመት ናብ ዓመት በብኽፍለ ዘመኑ ብኽረምትን ሓጋይን ብቐውዕን ብጸደንያን ብኣጽዋማትን በዓላትን ብሰንበታትን ብናይ መላእኽቲ በዓላትን ብነቢያትን ሃዋርያትን ጻድቃንን ሰማይታትን ደናግልን በዓል ዝኸውን ገይሩ ኣብ 3 ከፊሉ ዜማ ኣውፅአ። ናይቶም ዜማታት ስም ከዓ ግዕዝ፣ እዝል፣ ኣራራይ እዮም። ዘረባ ደቂ ሰባት፣ ድምፂ ኣዕዋፍ፣ ድምፂ ኣራዊት ካብዚ 3 ዜማ እዚ ኣውፅአ። ሓደ ግዜ ቅዱስ ያሬድ ኣብ ትሕቲ ንጉስ ገብረ መስቀል ደው ኢሉ እናዘመረ እንተሎ እቲ ንጉስ ድማ ብተመስጦ ንዜምኡ ይሰምዖ ነበረ እሞ
እታ ሒዙዋ ዝነበረ ካብ ሓፂን ዝተሰርሐት ዘንጊ ኣብ እግሪ ቅዱስ ያሬድ ኣተወት። ካብ እግሩ ድማ ደምን ማይን ፈሰሰ። እንተኾነ ቅዱስ ያሬድ ማህሌቱ ክሳብ ዝፍጽም ኣይተሰምዖን። እቲ ንጉስ ኣዝዩ ደንገጸ። ነቲ ዘንጊ ካብ እግሩ ካብ ቅዱስ ያሬድ ነቒሉ ኸዓ ንቅዱስ ያሬድ ኣብ ክንዲ እዚ ዝፈሰሰ ደምካ ዝደለኻዮ ኣዝዘኒ ክህበካ እየ በሎ። ቅዱስ ያሬድ ድማ ዝደለኽዎ ከም ዘይትኸልአኒ ቃል እተወለይ ኢሉ ዝደለዮ ንኸይኸልኦ ኣምሓሎ። ከምዚ ድማ በሎ፣ ክምንን ክኸይድ ሕደገኒ በሎ። ነዚ ዝሰምዐ ንጉስ ኣዝዩ ሓዘነ። እንተኾነ ማሕልኡ ኸይጠልም ክኸይድ ሓደጎ። ብድሕሪ እዚ ቅዱስ ያሬድ ናብ ውሽጢ ቤተ ክርስቲያን ኣብ ቅድሚ ታቦተ ጽዮን ደው ኢሉ እናመስገነ እንተሎ ካብ መሬት ሓደ እመት ዝኣክል ልዕል ልዕል በለ። ናብ ገዳም ብምኻድ ድማ ብኣዝዩ ብርቱዕ ጾምን ጸሎትን ተወሲኑ ይነብር ነበረ። ከምዚ ኢሉ ብብርቱዕ ተጋድሎ እናተጋደለ ድሕሪ ምጽናሕ ድማ ብዕለት 11 ግንቦት በዛ ዕለት ብሰላም ተሰወረ። ጸሎትን በረኸትን ናይ ማህሌታይ ቅዱስ ያሬድ ምስ ኩሉና ህዝበ ክርስቲያን ይኹን ለዘለዓለም ዓለም አሜን። ሰላም ለያሬድ ማህሌተ መላእክት ለህዋጼ እንተ አዕረገ በልቡ ህሊና መንፈስ ረዋጼ ለትምህርተ መጽሐፍ ገብአ እምሃበ ኮነ ነፋጼ በብዙ ህፃማ ዘአልቦ ህፃጼ መልእልተ ጉንደኦም ነፂሮ እንዘይዐርግ ጻጼ። ካብኡ እውን በዛ መዓልቲ እዚኣ አባ አሴር መምህረ ባሌ ብዘመን ንጉስ ወናግ ሰገድ ናብ ኢየሩሳሌም ወሪዱ ሰማዕትነት ተቐበለ። ከምኡ እውን ቀትሪ ከም ዕብዲት መሲላ ለይቲ ግን ንስጋኣ እትቐጽዕ ዝነበረት ቅድስቲ ኣዶ ቅድስቲ ኣናሲማ ዕረፍታ እዩ። በረኸቶም ምስ ኩልና ትንበር ለዘለዓለመ ዓለም አሜን። ካብኡ እውን በዛ መዓልቲ እዚኣ ቅድስቲ ታውክልያን ቅዱስ በፍኑትዮስን መዘከርቶኦም እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ለዘለዓለም ዓለም ትንበር አሜን። መዘከርታ ጻድቕ ንበረኸት እዩ። ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።